ከፍቅር ደልየ። ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ሶዶ ኢንተርቴይንመንት እዩ። ክቡራት ሰማዕቲ፣ ሎማዓንቲ ድማ መበል 14 ክፋል ዛንታ ከፍቅር ደልየ ሒዘ ተመሊሰኩም ኣለኹ። ኣብታ ናይ ቀዳም ቀዳም ትዝርጋሕ ዘላ ቁርብተይ ምስ ስራሕ ብጣዕሚ ስለ ድስእነኒ ዘሎ ሓደ ሓደ መዓልቲ ይሰግር ኣለኹ። ግን ድማ ናይ ቀዳም ወይ ሰንበት ወይ ሶኒ ክዝርግሓልኩም እየ። እታ ናይ ረቡዕ ግን ኩሉ ግዜ ኣብ ቦታኣ ዘላ ኣላ ማለት እዩ። እምበኣር ሎሚ ብቐጥታ ናብቲያ ትቕጽል ክፋል ክሕልፈኩም እየ። ሰናይ ምክትታል። ሰንበት ንግሆ ኣብ ኣፍሮ ፓርክ። ዮናስ ከም ኩሉ ግዜ ሰንበት ናብ ኣፍሮ ፓርክ ከይዱ ክሕምብስ ኣርፊዱ። ሓምቢሱ ምስ ወድአ ድማ ኣብ ገምገም እቲ ስዊሚንግ ፑል ኮፍ ኢሉ መጽሓፍ የንብብ ነበረ። ብፊቱ ሓንቲ ጓል ክትመጽእ ረኣየ። እታ ትመጽእ ዝነበረት ድማ ሪሜላ እያ ነይራ። ኣብ ስናፕቻት ዝሰደደላ መልእኽቲ ሪኣ ኣበይ ክትረኽቦ ከም ትኽእል ገሚታ ዝመጸት። መጺኣ ሰላም ኢላቶ ኣብ ጎኑ ኮፍ በለት። ኣብ መንጎ ክልቲኦም ዝኾነ ቅልጡፍ ድምጽን ምልልስን ኣይነበረን። ስቕስቕ ኢሎም ንዝተወሰነ ደቓይቕ ጸንሑ። ክትመጺ ምዃንኪ ግን ኣይነገርክንን። ምምጻእኺ ግን ደስ ኢሉኒ። እንታይ ይመጽእ ኣለኹ ኢለ ክነግረካ ነይርኒ? ዘይኮነስ ሃንደበት ኮይኑ መስለኒ። ዝኾነ ይኹን ካብ ዘየገድስ፣ ኣነ ግን ንዓኺ ኢለ ኣይመጻእኹን። ናብዚ ገዛ ብኻልእ ስራሕ እየ መጺአ፣ ኣብ ስናፕቻት ምስ ረኣኹኻ ካልእ ግዜ። እንታይ ኮንካ? ወላ ሓደ ኣይኮንኩን። ስለ ኩሉ ነገር ዝተፈጠረ ይትሓዘለይ። ብፍላጥ ዝገበርክዎ ኣይነበረን። ብፍላጥ እምበር ጌርካዮ። ኣነ እኮ ላይክ ከምዚ ናትካ ሽጣራ ገለ ዘይፈልጦ ድዩ ዝመስለካ ዮናስ? ኣነ ምናልባት ካባኻ ዝንእስ ክኸውን ይኽእል እየ። እንታይ ትሓስብ፣ እንታይ ክጠፍኣኒ ይክእልን እያ። ኦኬ፣ እንታይ ሓሲበ? እንታይ ሓሲብካ ዶ? እዋ፣ ንዓይ ኮነ ኢልካ ቆጺርካኒ ዶ? ሽዑ ድማ መሊስካ ንዓ ቆጺርካያ። ክልቴና ክንበኣሰልካ እሞ ደስ ክብለካ። ከምኡ ኢኻ ሓሲብካ? ኣይሓሰብኩን። ሓሲብካ እምበር ርግጸኛ ኮይነ እንድየ ዝዛረበካ ዘለኹ። እሞ ኣነ ኸኣ ኣይሓሰብኩን፣ ርግጸኛ ኮይነ ምልሰልካ ኣለኹ። ሓራይ ከመይ ኢሉ ደኣ እሞ እቲ ኣጋጣሚ ክኸውን ይኽእል? ከመይ ኢሉ ኮይኑ ወላ ሓደ ሓሳብ የብለይን። ምሳኺ የዕልል ነይረ መጺኣ። እቲ ዝረኣኽዮ ጉዳይ ከኣ ኣጋጢሙ። እሞስ ንስኻ ኢኻ ጸዊዕኻያ ክብለካ ኣለኹ ኣነ። ኣነ ኸኣ ኣይጸዋዕኽዋን እብለኪ ኣለኹ። ሓራይ መን እዩ ሓቀኛ ትብል ኣለኻ ሕጂ? እስኺ ከም ሓቀኛ ንነብስኺ ትወስድያ ኣለኺ። ኣነ ኸኣ ንነብሰይ ሓቀኛ እገብራ ኣለኹ። ክልቴና ሓቅና ኣለና። ክልቴና እሞ ሓቂ ክንከውን ኣይንኽእልን ኢና ዮናስ። ንኽብረይ ከማን እኮ ኣይሓሰብካን። እንታይ ኣምጽኦ እዚ ኩሉ? ደይትደልየኒ ተኾንካ ኣይደልየክን እየ ዘይትብለኒ። መን ይፈልጥ ዋላ ንሳ ዓርክኻ ትኸውን። ዋ፣ ዓርከይ ኣይኮነትን። ትኸውን ኢለካ እያ ደልየካ ኣነ። ግን ባዕልኻ ክትላፋለፍ ደሊኻ። ኦ ማይ ጋድ፣ ዓርከይ ኣይኮነትን። ብልክዕ ኣነ ንሳን መሓዙት ኢና፣ ሻሂ ንሰቲ ኢና። ንምንታይ እቲ ኩሉ ነገር ኣጋጢሙ ድማ ዝፈልጦ የብለይን። ሓራይ፣ ሕጂ ደው ኢልካ ኣብ ቅድመይ ክተረጋግጽ ትኽእል ዓርክኻ ከም ዘይኮነት? ኣየረጋግጽን እየ። ስለምንታይ? ኣብ ከምኡ ሓሸውየ ክኣቱ ስለ ዘይደሊ። ትኣቱ እምበር፣ ንዓይ ደይኮንካ ናብ ሓሸውየ እቲኻኒ ዘለኻ። ሪሜላ፣ ካም ዳውን ፕሊዝ፣ ካም ዳውን። ኣነ ዓብየ እየ። ኣብ ከምዚ ዓይነት ጸወታ ክኣቱ ድልየት የብለይን። ፕሊዝ ተረድእኒ። ልልቲ ብልክዕ ትፈትወኒ ክትኮን ትኽእል እያ። ኣታ ኺድ ፋራ፣ ትፈትወኒ ትበል። ኖ፣ ዌይት። ኣነን ንሳን ጽቡቕ ምሕዝነትን ሕውነትን ኣለና። ክሳብ እቲ ንሳ ዘምጸቶ ግን ኣይኮነን። ኣብ ቴሌፎን ደዊለ እውን ኣዛሪበያ እየ። እንታይ ኢልካ ኣዛሪብካያ? ከምኡ ክትገብሪ ነበረክን፣ ናተይን ናትክን ርክብ ከምኡ ዘብል ኣይነበረን ኢለያ። ሕጂ በላ እስኪ ከም ኣብ ቅድመይ ደው ኢልካ። ኣይድውለላን እየ። ስለምንታይ ዘይትድውለላ? ኣይድውለላን ኮይነ። ስምዕኒ፣ ኣነ ኣብ ከምዚ ዓይነት ሓሸውየ ክኣቱ ፈጺሙ ፈጺሙ ነብሰይ ኣይፈቕደለይን። ምኽንያቱ ሓሳዊ ኢኻ። ኣነ ሓሳዊ ኣይኮንኩን። ሓሳዊ ኢኻ እንዲ ዝብለካ ዘለኹ። ሓቀኛ እንተኾንካ ደውለላ። እወ፣ ከማያ። ኣብ ገጽ ናይ ሮሜላ ከቢድ ሕርቃን ተነበ። ሮሜላ ብኸቢድ ሕርቃን ኣብ ግንባራ ዝነበሩ ጅማውቲ ተገታተሩ። መመሊሳ ናብኡ ቀሪባ ክትጸፍዖ ትጸልእ ኣይነበረትን። ናይ ዮናስ መንፈስ ስለ ዝኸበዳ ግን ብቓላታ ጥራይ ክትዋጋእ መረጸት። ኦኬ፣ ደጊመ ክዛረበኪ እየ። ኣብ ውሽጢ ኣእቲኺ ዘለኺ ጓል ንስኺ ጥራይ ኢኺ። ኣስተውዕሊ። ኣብ ውሽጢ ልበይ ቦታ ኣለኪ። ፈትየኪ ኣለኹ ሪሜላ። ማንም ሰብ ምሳኺ ክትወዳደር ትኽእል ጓል የላን። ልእልቲ ዘድንቓ ጓል እያ። ዘፍቅራ ጓል ግን ኣይኮነትን። ክደግመልኪ እየ። ልእልቲ ዘድንቓ ጓል እያ። ዘፍቅራ ጓል ግን ኣይኮነትን። እሱ ንዓኻ እዩ ዝምልከት። ወይ ተወድእኒ። ኣብ ውሽጠይ ዝሓዝክዮ ቦታ ክኸብር ማለት እዩ። ኣይትፍረስኒ። ከይትፈርሲ ተረዲእኪ ኣሎ። ቦታኺ ዓቅቢ። እንታይ እብለኪ ኣለኹ? ኣብ ውሽጠይ ቦታ ኣለኪ፣ ክቡር ቦታ። ዓቅብዮ፣ ከይትፈርሲ። ፍርስርስርስርስ ይበላታ። ዝግ በሊ። ጠምትኒ ብዓይነይ። እንታይ ኮይነ ኢለ ዝጥምተካ? ትጥምትኒ እንዲኺ ዘለኺ። ይጠምትካ። ሕጂ ተዛረቢ። እንታይ ኢለ ክዛረብ? ተዛረቢ። እሞስ እንታይ ኢለ ክዛረብ? ሌባ። ንስኻ ሓደ ሓሳዊ ኢኻ። ንስኺ እምበር በቲ ንስኺ ትሓስብዮን ትግምትዮን ጥራይ ክትከዲ ትፍትን ዓማጺት። ትሕሱ ኢኻ። 20 ኣዋልድ ክፈትዋኻ ኢኻ ትደሊ። ኣነ ግን ኣፍቂረካ ኣለኹ። ፕሊስ፣ ከይትጎድኣኒ። ኣይጎድኣክን እየ። ኣብ ውሽጠይ ዝሓዝክያ ቦታ ባዕልኺ ከይትኸስርያ። ኦ፣ ስቕ በል። ውሽጠይ ቦታ ዶ ገለመለ ኣይትበል። ኦኬ። ናበይ ኢኺ ሕጂ? ናብ ዝኾነ ኣይኮንኩን። እሞ ሻሂ ንስተ? ኣይሰትን እየ። ንመሳሕ? ኣይምሳሕን እየ። ኦኬ። ክሮሰንት ምስ ቾኮሌት ጋብዘኪ? ኣይደልን እየ። እንታይ ደኣ ትደሊ? ሓሶት ክተቋርጾ ደልየ ኣለኹ። ኣነ ሓሳዊ እየ? ሓሶት ክተቋርጾ ደልየ ኣለኹ ኢለካ። እሞ ሓሳዊ ኢኻ እኮ ክትብለኒ ዘለኻ። ትሕሱ ትኸውን መን ፈልጠካ። ሕጂ ክኸይድ እየ፣ መሓዙተይ ኣለዋ ኣብ ታሕቲ። ናይ ምሸት ግን ክትድውለለይ ትኽእል ኢኻ። ፊልም ንርኢ ዲና? ደውለለይ እንዲ ኢለካ ግዲ። ክንርኢ ተኾይና ሸው ብሓንሳብ ንኸይድ። ሪሜላ ካብ ዝነበረቶ ብድድ ኢላ ተሰአት። ገዲፋቶ ሒቖኣ ሂባቶ ዕዝር በለት። ዮናስ ኣብ ዘለዎ ኮይኑ ክሳብ ካብ ዓይኑ ትኽወል ቀው ኢሉ ጠመታ። ካብ ዓይኑ ምስ ተኸወለት ድማ ናብታ ጀሚርዋ ዝነበረ መጽሓፍ ተመልሰ። ነታ መጽሓፍ ብተምሳጥ ከንብባ ጀመረ። ሪሜላ ኣብ ታሕቲ ዝገደፈተን መሓዙት ኣይነበራን። ካብ ገዛኣ ንዑ ኢላ እያ መጺኣ። ናብ ወገን ፓርኪን ዝነበረ ዝተኸወለ ቦታ ወሪዳ ብኡ ጌራ ቦዳ ጌራ ናብ ገዛኣ ተመርቀፈት። ዮናስ ድማ ኣብቲ ዝነበሮ ንሓደ ሰዓት ዝኣክል ጸኒሑ ካብኡ ግን ክዳውንቱ ቀያይሩ መኪንኡ ኣልዒሉ ናብ ገዝኡ ተመርቀፈ። ሶኒ ሰዓት 10:30 ናይ ንግሆ። ኣቶ ነጋሲ ካብ ስራሕ ወጺኦም እዮም ናብ ሕክምና ኪዶም። ኣብ ሕክምና ንበይኖም እዩ ቆጸራ ነይርዎም። ምስቲ ዝቖጸሮም ዶክተር ካብ ኣስመራ ኣትሒዞም እዮም ዝፋለጡ። ኣብቲ ሕክምና ምስ በጽሑ ድማ ናብቲ ዶክተር ምስ ደወሉ ክልቲኦም ተተሓሒዞም ናብ ሓደ ካፈ ከይዶም ኮፍ በሉ። ኣብቲ ካፈ ክልቲኦም ኣዚዞም ተጸበዩ። ኣቶ ነጋሲ ኩነታት ጓሎም ብልክዕ ክፈልጡ ደልዮም እዮም ካልኣይ ግዜ ነቲ ዶክተር ደዊሎም ክረኽብዎ ዝመረጹ። ኣብ ቀዳማይ መዓልቲ ጓልካ ሕማም ኣለዋ ምስ በሎም ከቢድ ጽልኢ እዩ ሓዲርዎም ነይሩ። ኣብ ዝቐጸላ መዓልታት ግን ተረጋጊኦም ብዛዕባ ሕማም ጓሎም ክፈልጡ ናይ ግድን ኮነ። ብዛዕባ እቲ ሕማም እንተ ደኣ ፈሊጦም መፍትሒ ክረኽቡ ስለ ዝኾኑ ድማ እታ መዓልቲ እቲኣ ንዕኦም ኣዝያ ኣገዳሲት መዓልቲ ክትከውን እያ። እቲ ዶክተር ኣብ ፊቶም ከም ዘሎ ኣረጋጊጾም እንታይ ከም ዝኾነ ኩነታት ጓሎም ክነግሮም ድማ ሕቶ ኣቕረብሉ። ክቡር ዶክተር፣ ብቐዳማይ ንእሽተይ ኣብ ስምዒት ኣትየ ደስ ደይብል ዘረባ ተዛሪበካ ክኸውን ይኽእል እየ። ኣይትሓዘለይ። ፍቕሪ ውላድ ልዕሊ ማንም ንስኻ ትፈልጦ ኢለ እየ ዝግምት። ዲቦራ ጓለይ ኣዝየ ዝፈትዋ። ብዛዕባ ዝኾነ ነገር ክመጸኒ ኣይደልን። ብዛዕባ ሕማማ ምስ ተዛረብካኒ ብልቢ እየ ተጎዲኤ። ክትሓምም ፈጺሙ ኣብ ግምተይ የለን። ሕጂ እውን እቲ ሕማም ከም ዘየለ ክትነግረኒ እምበር ብዛዕባ እቲ ሕማም ክተረድኣኒ ኣይመጻኹን። ብሓቂ እየ ዝብለካ፣ ናታ ሕማም ኣነ ክሓሞ ምደለኹ። ዶክተር ትርድኣኒ ደለኻ? ዶክተር ቀው ኢሉ ክጥምቶምን ክሰምዖምን ጸኒሑ፣ ትርድኣኒ ኣለኻ ዶ ምስ በልዎ ድማ ርእሱ ነቕነቐሎም። እንታይ ዝርድኦም ነይሩ ዋላ ንዕኡ ዝተረድኦ ዘይኮነ እንከሎ ከም ዝተረድኦ ግን ክነግሮም ነይርዎ። ኣቶ ነጋሲ፣ ከምቲ ዝበልኩሞ ፍቕሪ ውላድን ውሉድን ልዕሊ ማንም ሰብ ክርዳእ ክእል እየ። ክንዲ ዲቮራ ጓልኩም ትኸውን ጓለይ ከማን ኣላ። ኣብ ውሽጥኹም እንታይ ዓይነት ሃስያ ክወርደኩም ከም ዝኽእል ፈልጥ እየ። እንተኾነ ክውንነት ምቕባል ከኣ እቲ ካልእ መንገዲ ቅኑዕ ገብር እዩ። ክውንነት ክትቅበሉ ክትግደዱ ኢኹም። እንታይ እሞ እቲ ክውንነት እንደ ክርድእኒ ዘይተካእለ? እንታይ እኮ እየ? ዘረባ ኣቋረጹ። ትንፋሶም ክርብሾም ጀመረ። ኣብ ግንባሮም ዝነበረ ኩሉ ስምዒት ቶክቶክ ክብል ጀመረ። የዕንቶም በርበረ መሰለ። ክውንነት እንታይ መሲልኩም ኣቶ ነጋሲ? ዲቮራ ጓልኩም፣ ንገረኒ ደሓን ክነግረካ እየ። ዲቮራ ከቢድ ሕማም እዩ ኣብ ነብሳ ዘሎ። ብሓቂ ከምዚ ክብለካ ከለኹ ስምዒተይ ሕማቕ ኣሎ። ኣቶ ነጋሲ፣ ቀልጢፍካ ጓልካ ናብ ደገ ሰዲድካ ክተሕክም ኣለካ። በዚ ዘላቶ ኩነታት ንቑሩብ ግዜ ክትጸንሕ ትኽእል። ናብ ከቢድ ሕማም ክምዕብል ምዃኑ ግን ፍሉጥ እዩ። እሞ እንታይ ክምዕብል እኒ ክፈልጥ ደልየ። ጓልካ ኣብ ሓንጎላ ካንሰር ጌራ ኣላ። ሃ? ካንሰር? እንታይ ኢኻ ትብለኒ ዘለኻ ዶክተር? እወ፣ ብጣዕሚ ሕማቕ ስማዓኒ ከምዚ ክብለካ። ካበይ ከም ዝማዕበለ ብልክዕ ኣይበጻሕናዮን። እዚኣ ግን ከቢድ ሕማም እዩ። ኣይ ጓለይ፣ ዋይ ጓለይ፣ ዋይ ጓለይ፣ ዋይ። ኣታ መዓስ ደኣለይ ሓሶት ትበሃሎታ? ኣታ መዓስ ደኣለይ ሓሶት ክበሃላታ? ዋይ ጓለይ። ኣቶ ነጋሲ ነብሶም ፈጥፈጥ ክብሎም ጀመረ። ዝተኣዘዘ ካፈ መጺኡን ክሰትዩ ከኣሉን። ዶክተር ኩሉ ዓይነት ሓበሬታ ብዛዕባ ጓሎም እንዳሃቦም ከሎ፣ ንሶም ግን ፈጺሞም ኣይሰምዕዎን እዮም ነይሮም። እታ ኣዝዮም ዝፈርሕዋ ናብ ካልእ ሰብ ዝርእይዋ ዝነበሩ ሕማም ኣብ ጓሎም ምምጻ ግን ውሽጦም ገና ፈርከሽከሽ ክብል ጀሚሩ ነበረ። ምኽሪ ናይ ዶክተር ግን ቀልጢፍካ ናብ ወጻኢ ሃገር ስደዳ ስለ ዝነበረ፣ ነቲ ናብ ወጻኢ ሃገር ክትስደዶ ዝነበረት ገንዘብ ክንደይ ዘድልያ፣ ቀልጢፋ ጓሎም ክትሕከመሎም ኩሉ ዘለዎም ንዓኣ ክውፍይዎ ድማ ኣእምሮኦም ከዳልዉ ጀመሩ። ኣብ ናይ በይኖም ከቢድ ብስጭትን ረበሻን እንከለዉ እያ ድማ ቴሌፎን ዝተደወለት። እታ ትድወል ዝነበረት ቴሌፎን ካብ ስራሕ እያ ተደዊላ። ዝድውለሎም ዝነበረ ድማ ናይ ቀረባ ናቶም ሴክሬታሪ እዩ። ቴሌፎን ኣልዒሎም ኣብ እዝኖም ኣጸግዕዋ። ዝሰምዕዎ ድማ ካብቲ ክሰምዕዎ ዝጸንሑ ኣዝዩ ዝተጋነነ ነበረ። ዲቮራ ኣብ ስራሕ ወዲቓ ብመኪና ተላዒላ ናብ ሕክምና ከም ዝኸደት ዝሕብር እዩ ዝነበረ። ብድድ ኢሎም ተሲኦም ንዶክተር ነገርዎ። ዶክተር ድማ ደድሕሪኦም ጎዩ ካብቲ ካፈ ወጸ። መኪና ኣልዒሎም ናብ ዝተባህለ ሆስፒታል በጽሑ። ጓሎም ድማ ሃለዋታ ዘይትፈልጥ ንላዕሊ ትጥምት ኣብ ኤመርጀንሲ ጸንሐቶም። ዶክተር ላዕልን ታሕትን ክብለላ ጀመረ። ኣቶ ነጋሲ ድማ ኣብ ደገ ናይቲ ህጹጽ ረድኤት ዝግበረሉ ቦታ ኣብራኾም ዓጺፎም ኮፍ ኢሎም ክበኽዩ ጀመሩ። ብፊቶም ሓደ መንእሰይ ረኣዩ። እቲ መንእሰይ እቲ ኣብ ውሽጢ እትዋ ንደገ ወጺኡ ጸኒሑ ዝምለስ ዝነበረ ዮናስ እዩ ነይሩ። ዮናስ መጺኡ ናብ ጥቕኦም ቀረበ። ጓሎም እንታይ ከም ዝኾነት ክነግሮም እኳ እንተፈተነ፣ ንሶም ግን ኣብ ከቢድ ብስጭትን ብኽያትን ከም ዝነበሩ ርእዩ ኣብ ጎኖም ኮፍ ኢሉ ከጸናንዖም ጀመረ። ሶኒ ሰዓት 4:30። ተመስገን ኣቐዲሙ እዩ ኣብ ቆጸራ ቦታ ተረኺቡ። ልእልቲ ክመጸካ እየ ምስ በለቶ ብተስፋ ቅድሚ 1 ሰዓት እዩ ኣብቲ ዝተቋጸረሉ ቦታ ኣዕሪፉ። ንሳ ንኽልተ ሰሙን ዝኣክል ክትረኽቦ ፍቓደኛ ኮይና ኣይነበረትን። ብብዝሒ ክድውለላ ምስ ቀነየ ድማ ድሮ እዛ መዓልቲ ሓራይ ክንራኸብ ኢና ኢላ ፍቓደኛ ኮነትሉ። ክልቲኦም ዝራኸቡላ ሰዓት ድማ ኣኸለት። ኣብ ልክዕ ሰዓታ ክትመጽእ ትጽቢቱ ኣይነበረን። ካብ ሰዓታ ልክዕ 45 ደቂቕ ደንጉያ ድማ ብፊቱ ክትመጽእ ረኣያ። ተሲኡ ጽቡቕ ገይሩ ሰላም ኣቢሉ ኮፍ ኣበላ። ክልቲኦም ኮፍ ምስ በሉ ድማ መንፈስ ናይቲ ጣውላ ኣዝዩ ከበደ። ንሱ ገለ ነገር ሓይሉ ከርእያ ይፍትን። ንሳ ድማ ካብኡ ይሕለፍ ስቕ በለት። ንሳ እያ ተጋግያ እሞ ባዕላ ዘረባ ትጀምር ዝብል ርድኢቱ ድማ ሽዑን ንሽዑን ከፍርስ ተገደደ። እቲ ናታ ዝሪኦ ዝነበረ መንፈስ ብቐሊሉ ዝፈርስ ኣይኮነን። ሓንሳብን ንሓዋሩን ካብ ውሽጣ ዝተሓኸኸ ሰብ ምንባሩ ነቲ ሓቂ እናፈለጠ ተደጋጋሚ ክሒድዎ እዩ። እንታይ ደኣ ክንድዚ ሰዓት ደንጒኺ ደኣ? ያ፣ ኣጋጣሚ ጃም ገለ ነይሩ። ሶሪ። እሞ ጃም እንተነበረ እኮ መጺኺ ድማስ ይቕሬታ ክትብልኒ እዩ ዝግባኣኪ። ሕጂ ኸኣ ዝምኒን ዘረባ ጀሚርካ። 40 ደቂቕ ንጓልሲ ኖርማል እዩ። ኖርማል ኣይኮነን። ቅድሚ ሕጂ ብሰዓት ትግደሲ ዝነበርኪ ሰብ ንስኺ ኢኺ። እወ ኣነ ነይረ። እሞ ከመይ ጌርኪ ኖርማል ትብሊ ኣለኺ? እሞ ሎማዓንቲሲ ኣጋጣሚ ኮይኑ ጃም ኮይኑ እምበር ብኻልእ ኣይኮንኩን። ኦኬ በቃ ጸገም የለን። መጀመርታ ሎማዓንቲ ብዛዕባ እንታይ ኢኻ ትዛረብ ደሊኻ ሕጂ? ብዛዕባ ዝኾነ ነገር ክዛረብ ኣይደለኹን። ብዛዕባይን ብዛዕባኽን ጥራይ። እሞ ገና እግረይ ከይኣተኹሲ ብዛዕባ ነገር ክትፈጥር? ነገር ክፈጥር ኣይሓሰብኩን። ኩሉ ዝሪኦ ዘለኹ ናይ ነገር ምፍጣር እዩ። ኣቲ ናይ ነገር ምፍጣር ኣይኮነን ስኢልኪ ስምዕኒ። እንታይ ኢኺ ስኢልኪ ሓፍ ሓፍ ትብሊ? ኦ ማይ ጋድ። ክትጸርፈኒ ኢለ ድየ መጽየ? መን ጸሪፍኪ? ሓፍ ሓፍ ትብል? መን ሓፍ ሓፍ ኢሉ? ኣነ? ንሓን ሓንሳብ ስምዕኒ። ተመስገን ነታ ብኽንደይ ለመና ዝረኸባ ኣብ ቅድሚኡ ዝነበረት ልእልቲ ገዲፋቶ ከይትኸይድ ፈሪሑ ከም ብሓድሽ ዘረብኡ ክሕድስ ደለየ። እንታይ መሲልኪ ልእልተይ? ኣነ ብልክዕ ጎዲለኪ ክኸውን ይኽእል እየ። እውይ፣ ኣታ ብማርያም ሱቕ በል በጃኻ፣ ሓንሳብ ኣነ ክእዝዝ እሞ ሽዑ ቀስ ኢልካ ክትዛረብ። ኦኬ፣ በቃ እሺ። ስምዒቱ ብሓንሳብ ፈርከሽከሽ በለ። ኣብ ፊታ ኮፍ ኢሉ እንዳሃለወ ኣብ ርሑቕ በረኻ ዘሎ ኮይኑ ተሰምዖ። ብሓቂ ንውሽጡ ጽምዋ ሰዓሮ። ዝኾነ ዝዛረቦ ዘረባ ትርጉም ከም ዘይህብ፣ ንዓኣ እውን ከሐጉሳን ከሕርቓን ዝኽእል ዓቕሚ ከም ዘይብሉ ድማ ተረድአ። ስቕታ ዶ ይሕሸኒ ድማ በለ። እታ ረኺብዋ ዝነበረ ዕድል ግን ናይ ውሽጡ ሕርቃን ዘውጽኣላ ኮይና ስለ ዝተሰምዐቶ፣ መመሊሱ ዝግንፍሎ ዝነበረ ቃላት ፈነወላ። እንተኾነ ነቲ ናቱ ስምዒት ክትቅበል ኮነ ከተተሃዳድኦ እሞ ይትረፍ፣ ይቕሬታ እውን ካብ ኣፋ እሞ ክወጽእ ይትረፍ፣ ንሳ በየን ዘረብኡ ወዲኡ ትኸደሉ ጥራይ እያ ትሓስብ ዝነበረት። ኦኬ፣ ሕጂ እንታይ ክትዛረብ ደሊኻ? ዝኣዘዝዎ መጸ። ንሱ ኣቐዲሙ ኣዚዙ በሊዑ ስለ ዝጸንሐ፣ ንሳ ግን ሓንቲ ኬክ ምስ ማይ ኣዚዛ ክትበልዕ እንዳጀመረት እያ ሓቲታቶ። ክዛረቦ ዝሓሰብኩ ደኣ ልእልቲ፣ ኣብ መንጎይን ኣብ መንጎኽን ጽቡቕ መንፈስ የለን። እንታይ ጎዲለኪ ዘለኹስ ክትፈልጥ ደልየ። እንታይ ጎዲልካኒ ኢለካ ድየ ኣነ? እንታይ ጎዲልካኒ ይበልክንን፣ ግን እንታይ ጎዲሉና ዘሎስ ክፈልጥ ደልየ። ቀስ በል፣ ቀስ በል፣ በጃኻ ኢለካ ቀስ በል። መዓት ሰብ እዩ ዘሎ ኣብዚ ገዛ። ድሓር ከኣ ንዓይ ዓው ዓው ኢልካ ክትዛረበኒ ሞራል የብልካን። መን ዲኺ እስኺ? እንታይ ኢኺ ንዓይ ንዓይ ትብሊ? ጌጋ ኣለኪ፣ ጌጋ ክንእርሞ ድማ ንዘራረብ እብለኪ ኣለኹ። ጌጋ የብለይን፣ ዝእርመኒ ሰብ ከኣ የለን ካብለካ ኣለኹ ኣነ። ሓራይ እንታይ ጸገምኪ ተዛረቢ። ጸገም ዝበሃል የብለይን። ጸገመይ እንታይ ክነግረካ ከኣ ዝግድደኒ የብለይን። እሞ ንስኺ ደኣ ኦሮማይ ንሽሙ ኢኺ ዘለኺ እምበር ካባይ ርሒቕኪ ኢኺ። እሞ እሱ እንዳተረዳእካ እንታይ ክትገብር ትቐርበኒ ኣለኻ? እምበር ከ ርሒቕኪ ኢኺ? ኦፍ ኮርስ። ስማዕ፣ ሓደ ግዜ ብሓንሳብ ነይርና። ሕጂ ግን ብሓንሳብ የለናን። ብሓንሳብ የለናን ክትብሊ ከለኺ፣ ፍቕርኻ ነይሩሲ፣ ፍቕርኻ ግን ሕጂ ምሳይ የለን። እዚ ኸኣ ተረዲእካ ከሎ ኢኻ ዕንክሊል ትብል ዘለኻ። ካብ ህልኽ ወጺኻ ህይወትካ ግበር፣ ህይወተይ ክገብር እየ። ኣቲ፣ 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 ኣነ ተሜቲ፣ ያኽ፣ ኣነ ተሜቲ። ቀስ በል፣ ቀዳማይ ነገር እዚ ኣነ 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 እዩ ዘውድቐካ ዘሎ። ንስኻ እወ ንስኻ ኢኻ። ኣነ እኮ ንዓኻ ንስኻ ኣይኮንካን ኣይበልኩኻን። ኣነ ልእልቲ እየ። ልእልቲ ኸኣ ናተይ ምርጫ ወሲደ ኣለኹ። ንስኻ ኸኣ ናትካ ምርጫ ኢኻ ትወስድ። መሪጽክዮ ዘለኺ ግን ጽባሕ ንግሆ ኣብ ገለ ከውድቐኪ ይብለኪ ኣለኹ። ብዛዕባ ምርጫይ ክትዛረብ መሰል ኣይሃብኩኻን። ተደልዮ ውድቐኒ፣ ተደልዮ ኣጽድፈኒ ንዓይ ዝምልከት። ኣብ ከምዚ ኢና ተባጺሕና። ኣብ ዝበጻሕኻ ብጻሕ፣ ኣነ ግን ኣብ ዝበጻሕክዎ የብለይን። እቲ ዝበጻሕክዎ ሓደ ሓቂ ግን ንስኻ ክትኮነኒ ከም ዘይትኽእል ምርግጋጽ እዩ። ትማሊ ትማሊ ትበኺን ትነብዕን ትልምንንን ኔርክሲ ኣብ ከምዚ ደረጃ በጺሕኺ። እዚ ትዕቢትካ እዚ የውዲቐካ። ይልመን ኔረ፣ ይድወር ኔረ፣ ሓራሙ ፈትዋን እየ፣ ነጸልለን እየ፣ ገለመለ ኔረ ኔረ ኔረ። እወ ኔርካ፣ በቲ የለኻን ምስክናይ። ኦኬ፣ ሕጂ ምሳኺ እንድሕር ተዛሪበ ተመስገን ኣይኮንኩን ማለት እዩ ክትፈልጢ። ኣነ ክብረት ዘለኒ ሰብ እየ። ክብረተይ ከኣ ጽቡቅ ገይረ ከርእየኪ እየ ኣንቲ ነባዒት። ምናልባት እዛ ሎማዓንቲ ዘላ ሓይልኺ፣ እዛ ትላገጽያ ዘለኺ ላግጽኺ ጽባሕ ንግሆ ክትደግምለይ ክደሊ እየ። ኣበይ ከም ዝበጽሕን እንታይ ከም ዝገብርን ከኣ ክትርእይኒ ኢኺ። ንዓኺ እንተዘይኣብክየኪ፣ ንዓኺ እንተዘይኣንቢዐኪ ግን ኣነ ኣይኮንኩን። ምስክናይ። ከምኡስ ትኽእል ኢኻ እወ። ርኢኻዮ? ውሽጥኻ ማዕረ ክንደይ ባዶ ምዃኑ፣ ከንብዓኪ፣ ከሕርቐኪ፣ ከብክየኪ ድርባይ። ንመን ክተብክዮ እስኻ? ክትፈልጥ፣ ክትዛረብ ናብኡ ቀረብ በለት ልእልቲ። ክዛረብ ኣይደለየን። ኣብ ውሽጡ ዝነበረ ሕርቃን ክግንፍሎ ስለ ዝጀመረ፣ ካብቲ ዝነበረ ጣውላ ብድድ ኢሉ ተሲኡ ክኸይድ ከሎ፣ ሕሳብካ ክፈሎ፣ ለማኒ። ንመን ደኣ ገዲፍካሉ ክትከይድ? ጸርፊ ምስ ሰምዐ፣ ነብሱ ዲስዲስ ክብሎ ተረድኦ። ካብ ጅቡኡ ሰልዲ ኣውጺኡ ድማ ነታ ዌተር ጸዊዑ ገንዘብ ሃባ። ልእልቲ በይና ኣብቲ ጣውላ ተረፈት። እንታይ ኮይና ክሳብ ክንድኡ ተዳፊራ ናብ ከምኡ ዓይነት ጫፍ በጺሓን ምሉእ መልሳ ይንበራ እምበር፣ ከምኡ ጌራ ሰንቢዳ ክተርሕቆ ግን ድሌታ እዩ ነይሩ። ተሲኡ ብምኻዱ በቲ ዝፈከሮ እውን ሓይሉ ከሪኣ፣ እቲ ሓይሉ ግን ካብኣ ምርሓቅ ክኾነላ ድማ ብልባ ተመነየት። ሶኒ፣ ሰዓት 5 ናይ ምሸት ኣብ ሕክምና። ኣብ ስራሓ ናብ ዕውለት ወዲቓ ሃለዋታ ዘይትፈልጥ ዝነበረት ዲቮራ ኣብ ሕክምና ምስ ኣተወት ግን ድሕሪ 2 ሰዓት ሃለዋታ ተረድኣ። ኣበይ ከም ዘላ ድማ ሽዑ እያ ፈሊጣ። ወላዲኣ ከሳልጦ ዝነበሮ ብዶክተር ዝተነገሮ ወረቓቕቲ ከሳልጥ ካብቲ ሕክምና ወጺኡ ስለ ዝነበረ ድማ ኣብ ምብርባራ ቀዳማይ ምስኣ ዝጸንሐ ዮናስ እዩ ነይሩ። ዮናስ ካብ ዝነበረቶ ዓራት ቁሩብ ሜትሮታት ርሒቑ ኮፍ ኢሉ ጸኒሑ ክትንቀሳቐስ ምስ ረኣያ ብጉያ ናብ ጥቓኣ ከደ። ተበራቢራ ኣበይ ከም ዘላ ምስ ሓተተቶ ድማ እቲ ኩሉ ፍጻመታት ነገራ። ዲቮራ ብውሽጣ እቲ ኩሉ ዝገልጸላ ዝነበረ ከሰንብዳ ከኣለ። ሕማማ ንቁሩብ ኣዋርሕ ብኸምኡ ደረጃ ከይዱ እኳ እንተነበረ ክሳብ ክንድኡ ናብ ዕውለት ከእትዋ ዝኽእል ግን ኣይነበረን። ንዮናስ ድማ ኩሉ ክገልጸላ ከሎ ቀው ኢላ ትጥምቶን ትሰምዖን ነበረት። ኣብ ግዜ ሕማማ ኣብ ጎና ምህላዉ ድማ ብገለ ክፋሉ ንውሽጣ ደስታ ፈጠረላ። ኣቶ ነጋሲ ብደገ ጸኒሖም ናብ ውሽጢ ኣተዉ። ጓሎም ምብርባራ ድማ ብሓጎስ ተሰራሰሩ። ደጋጊሞም ኣእዳዋ ሰዓምዋ። ኣብ ግንባራ እውን ሰዓምዋ። ዮናስ እቲ ኩሉ ክኸውን ኮፍ ኢሉ ይርኢ ነበረ። ንሱ ምስ ተበራበረት ከይዱ ኢዳ ሒዙ ጥራይ እንኳዕ ተበራበርኪ ኢልዋ። ኣብ መንጎ ጓልን ኣቦን ዝነበረ ፍቕሪ ብልቢ መሰጦ። ንሱ ከምኡ ዓይነት ፍቕሪ ካብ ስድራ ቤቱ ክረክብ ኣይክእልን። ሓሚሙ ናብ ሕክምና ዝወስዶ ሰብ እውን የለን። ካብ ገዝኦም ንመጀመርታ ግዜ ዝተሰደደ ሰብ ንሱ እዩ ነይሩ። ኩሎም ስድራ ቤቱ ኣብ ውሽጢ ዓዲ እዮም ነይሮም። ዮናስ ወደይ፣ ተሓጒስካ ዶ? ኣቶ ነጋሲ ፍሽኽ ኢሎም ናብኡ እንዳጠመቱ ሓተትዎ። ንዓኣ እዮም ከርእይዋ ደልዮም እምበር፣ እቲ ሕማም ሓንሳብ ወዲቓ ተሲኣ ተበራቢራ ዝገድፋ ሕማም ኣይነበረን። ከቢድ ሕማም ከም ዝሓመመት ተነጊርዎም እዩ። ጓሎም ከምቲ ዓይነት ሕማም ክትሓምም ምዃና ገና ከይሓመመት ከላ ጥርጣሬኦምን ፍርሖም እዩ ነይሩ። ንሳ ዶክተር መጺኡ ኩሉ ዓይነት ክንክን ክገብረላ ምስ ጀመረ ድማ ክልቲኦም ካብቲ ክፍሊ ወጺኦም ኣብ ደገ ኮፍ በሉ። ዮናስ ወደይ፣ ከቢድ ሽግር ወሪድኒ። ኣቶ ነጋሲ ኣስተማሰሉ። ጓለይ ብኸምዚ ደረጃ ክትሓምም ሓሲበ ኣይፈልጥን። ግን ከኣ ዘይሓሰብክዎ ኣይኮንኩን። ዮናስ ወደይ፣ ንስኻ ሕጂ ወደይ ኮንካ ኢኻ። ሓደ ታሪኽ ከዕልለካ እየ። ዲቮራ ንዓይ ንበይና እያ ጓለይ። ኣዲኣ ብህይወት የላን። ከርተት ኢለ ኣዕብየያ። እዚ ሕጂ ዘለና ሃፍቲ ፈጺሙ ምሳይ ኣይነበረን። በዓልቲ ቤተይ ኣብ ሕክምና ወሲደ ክትሓርስ ክኸፍለላ ዘይክእል ምንባረይ ዓሪፋ። ነዚኣ ቆልዓ ገዲፋትለይ ማለት እዩ። ድሒራ ዝተመርዓኽዋ ሰበይቲ ድማ ከም ኣደ ኮይና ኣዕብያታ። ኣብ ኩሉ ዕድለኛ እየ ነይረ። ንእሽተይ ከላ ኣብ ኣፍ ልበይ ደቂሳ እንዳሃለወት ግን ሓደ ዘረባ ተዛሪባትኒ። ደቂሳ ኣላ እናበልክዋ ሃንደበት ሓደ ቃል ኣምሊቋ፣ ኣንታ ዮናስ፣ ገና ጓል 10 ዓመት እያ ነይራ። ባባ፣ ምስ ዓበኹ ሓሚመ ክመውት እየ ኢላትኒ። እዚ ከቢድ ቃንዛ ሒዘ እየ መፅየ። ነገር ቆልዓ ስኢላ ኣውፂኣቶ እየ ዝብል ነይረ። ለካስ ኣቐዲማ ሓቢራትኒ ነይራ ጓለይ። ሓቢራትኒ እያ ነይራ። ኣብራኾም ብኢዶም እግሮም ንመሬት እንዳተጠባጠቡ ክዛረቡ እንከለዉ ዮናስ ቀው ኢሉ ሰምዖም ነበረ። ከም ኣቦ ኣዝዩ ሓዘነሎም። ማዕረ ክንደይ ንጓሎም ከም ዘፍቅርዋ ይፈልጥ እዩ። ጓሎም ካብ ጎኖም እንድሕር ተፈልያ ማዕረ ክንደይ ክጉድኡ ምዃኖም እውን ፈለጠ። ውድእ ውድእ ኣይተብሉ ኣቶ ነጋሲ። ገና እዩ ዘሎ። ሎሚ ኸኣ ክፍወስ ዘይክእል ሕማም የለን። እሞ ኢላትኒ እኮ። ምስ ዓበኹ ሓሚመ ክመውት እየ እንደ ኢላ። ክሓምም እየ እንተትብለኒ ነይራ። ሕራይ። እታ ክመውት እየ ግን ኣፍሪሓትኒ ዮናስ ወደይ። ክሓምም ኢላ ካብ ሓመመት ክመውት ኢላ ዘይትሞተሉ እንታይ ኣሎ? ኖ፣ ከምኡ ኣይትበሉ። ኩሉ ኣምላኽ እዩ ዝፈልጦ። ንሕና ብተስፋ እቲ ክንገብሮ ንኽእል ጥራይ ንግበር። ሓቅኻ ዝወደይ። ንስኻ ኣብ ጎና እንተሃሊኻ ድማ ተስፋ ፍርቂ ጥዕና እዩ። ሓደራኻ እዛ ጓለይ ከይትገድፋ። ሓደራኻ፣ ናይ ብሓቂ ተድልያ ኢኻ። ልዕሊ ማንም ከኣ ንዓይ ተድልየኒ። ጓለይ ይፈትዋ እየ። ከም ጓለይ ገይረ ዘፍቅራ ፍጥርቲ የላን ኣብዛ ዓለም። ዮናስ ወደይ፣ ኣብ ጎና ሃሉ በጃኻ። ልቦም ስብርብር በለ። ነቲ ኩሉ ዘለዎም ዳርጋ ዘይብሎም ክስምዖም ጀመረ። ዮናስ ኢዱ ምስ ሓዝዎ ንሱ እውን ኢዶም ሓዞም። ኣብ ጎኒ ጓሎም ክኸውን ከም ዝኾነ ድማ ቃል ኣተወሎም። ኣብ ጎኒ ጓሎም ምዃን ማለት ግን እንታይ ማለት ምዃኑ ንጹር ዝኾነ መልሲ ኣብ ኣእምሮኡ የለን። ገዲፎሞ ተሲኦም ከዱ። በይኑ ኣብታ ጣውላ ተረፈ። ተሲኡ ጠቕላላ ካብቲ ሕክምና ወጺኡ ኣብ ካንሸሎ ኮነ። ብእግሩ ዘወር ዘወር ክብል ጀመረ። እንታይ ቃል ኣትየ? ርሜላኸ? ተስፋ ኩና ማለቶም እንታይ ማለቶም እዩ? ኣቶ ነጋሲ ሰብኣይ ጓሎም ክኸውን እዮም ዝደልዩኒ። ዲቦራ ሓሚማ፣ ናተይ ጸግዒ የድልያ ኣሎ። ንዓይ ምስ ረኣየትኒ ዝነበራ ተስፋን ነቦኣ ምስ ረኣየቶን ዝነበረ ተስፋን ሰማይን ምድርን እዩ። ኣባይ እንታይ ዓይነት ተስፋ ኣንቢራ ኣላ ማለት እዩ? ኣምላኽ፣ በጃኻ ኣሕውያ፣ ንዓይ ከኣ ናብ ፈተነ ኣይተእትወኒ። ኣብ ውሽጠይ ዝሰፈረት ከም ሕልመይ ከፍቅራ ጀሚረ ዘለኹ ንዓይ ሪሜላ እያ። ሪሜላ እየ ዘፍቅር። ሓደራኻ ካብ ዘላቶ ከቢድ ጸገም ንዓይ ክትብል ኣውጽኣያ። ዮናስ ናብ ሰማይ ሓንሳብ እንዳጠመተ ጸለየ። ክስጉም ጸኒሑ ድማ ደው በለ። ናበይ ክኸይድ ምዃኑ ከይፈለጠ ይስጉም ነይሩ። ምስኦም ወዲኡ ስለ ዘይነበረ ድማ ንድሕሪት ተመልሰ። ተመሊሱ ኣብ ውሽጢ መኪንኡ ኣትዩ ሓንሳብ ኮፍ ኢሉ እውን ክሓስብ ጀመረ። ቴሌፎኑ ደወለት። ተቐቢሉ ኣብ እዝኑ ኣጸግዓ። ሪሜላ ደዊላትሉ። ድምጺ ናይ ሪሜላ ምስ ሰምዐ ድማ ብሓንሳብ ድኻሙ ክቕንጠጥ ተፈለጦ። እታ ብልክዕ ንውሽጡ ፍሒራ ትኣቱ ዝነበረት ሪሜላ እያ ነይራ። ከምቲ ንሱ ዝደለዮ ደረጃ ፍቕሪ ክበጽሕ ኣይኽኣል እምበር፣ ኣብ ተምሳጥ ዝነበረ፣ ምስኣ ክህሉ እውን ዝናፈቐ ግን ሪሜላ እያ። ዲቮራ ብልክዕ ንውሽጡ ክትኣቱ ትኽእል ጓል እያ። ምስ ምሕማማ ግን ገለ ስምዒት ፈረሶ። እንታይ ኮይነ ብዘየገድስ ኢሉ ድማ ነቲ ናይ ሩሜላ ድምጺ እንዳሰምዐ ንሓንሳብ ክዘናጋዕ ደለየ። ሃይ ሩሚ፣ ከመይ ውዒልካ? ኣምላኽ ይመስገን ጽቡቕ ውዒለ። ኣበይ ደኣ ኣለኻ? ሕጂ ኣብ ሕክምና ኣለኹ። ሓሚምካ? ኖ፣ ኣነ ኣይሓመምኩን። ኣጋጣሚ ግን ዲቮራ ተጸሊእዋስ ናብ ሕክምና ከብጽሓ ከይደ። ምሽቶ? ሓራይ ክድውለልካ እየ። ኣብ እዝኑ ዓጸወቶ። ነታ ኣብ ኢዱ ሒዝዋ ዝነበረ ሞባይል ድማ ናብታ ሓንቲ ሰዲለ ደርበያ። የእዳዉ ጣሚሩ ኮፍ በለ። ናብ ፊቱ ጠመተ። ኣብቲ ሕክምና ዝነበረ ኩሉ ምንቅስቓሳት ተዓዘቦ። ኣብ መንጎ እተን ሰለስተ ብጥቕኡ ዝነበራ ኣዋልድ ዝነበረ ፍልልይ ድማ በብሓደ ብኣእምሮኡ ክሰርዕ ጀመረ። ልእልቲ ምሉእ ብምሉእ ፌል ገይራያ። ከምቲ ንሱ ዝደለያ ኣይኮነትን ነይራ። ኣብ መጀመርታ ከም መሓዝኡ ኮይና ክትቀርቦ ከላ ዝነበረ ስምዒታ ቶታሊ ተቐይሩ እዩ። ካልእ ጓል ኮይና እያ። ርሜላ ከም ትጽቢት እያ። ተሪኦ ዝነበረት ቆልዓዊ ዝኾነ ባህሪ ግን ቁርብተይ ክተናኽፎ ጀመረ። ንዲቮራ ምስ ኣምጻ ግን ድንጋጸ ሰዓሮ፣ ብልቡ ደንጊጽላ። ክትፍቀር ትኽእል ጓል ምዃና እውን ይፈልጥ እዩ። ኣብተን ምስኣ ኮፍ ኢሉ ሻሂ ዝሰትየላ ብልቡ ስለ ዝሰሓቐ፣ ሓጎስ እውን ስለ ዝተሰምዖ፣ ዝነበራ ኩሉ ዓይነት ስምዒታት እውን ስለ ዝገምገመ እውን ገለ ነጥብስ ነይርዋ እዩ። ኣብ ከምዚ ኩነታት ከሎ ድማ ኣቶ ነጋሲ ጸዊዖም ካብቲ ዝነበሮ ሓሳብ ኣበራበርዎ። ክቡራት ሰማዕቲ፣ መበል 14 ክፋል ዛንታ ከፍቅር ደልየ ኣብዚ ተዛዚማ ኣላ። ኣብ ዝመጽእ ዘሎ ረቡዕ ድማኒ መበል 15 ክፋል ሒዘልኩም ክምለስ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና።